سلام كمي تغنيو تغتاتلت مدب سينما سمرة نلوم دما كابزن كابتن كان أربالكومينا مسانات نحو كوبانيا نايك حدش عينت جاما سريحو أفراي ناوت سبورت سخونة كوبانيا نايك بعلو كأسر زخእል ناي قويا جاما خمسر حابيرو اتمن قدي بلح موبايلكا وي سمارت فون كتقوطعطرو تخእል جاما أب أقار كامسة تخيو بعلو 500 زقلات إذن نايك ناب عداقاتات عالم زرقحو فولي عينت جاما كابتا Back to the Future 2 اتبل أب سمانياتات تسرحت فيلم ستوسط أمريكان زخونة تفليتو كوبانيا نايك لكانت نابتا فيلم زلوا جاما زمسلا طويقا زأسرا جاما أب 2016 ناب عداقا زرقحو منبارو أيرسعن إذا بكوبانيا نايك فريزولو حدش عينت سمد جاما نايك أدابت زبل سم تواهيبوه نزع عينت جاما خفريلو استقددلو مخنيات أتلتات أوان وددر لاتشناي جاموم إنا تفتحن إنا زلقن كندي تخنص أبارقوز قبوم بقعت كيبصحو كابزعن قصروق أحيتات حاري خوينو بمصنحيو بزي كازي أبكال عين سبورت زنطفو أتلتاتون بتمساسالي بسنك زلقن بأنصارو كامتن لعلي تريروز تأثرن لاتشي كساب كاب سبورت من فناو زبصحوم مقداتات كورد بمصنحو يفلت نايك أدابت فليز قبرو بموبايل كاجير تقوطعطرو تخيل بمخانيو إذا معاس كم زفوكس معاس ستقابلو خمز حزكا أغدينكا بروغرام كتقبرو زخيليو بتوساخي اتا موبايل تتعن ابليكيشن نايت تجامان كتسرحو تصنحكا سبورتن حابريتا وي داتا كتمزقب تخيل إذا كوبانيا نايك فريو ناب عداقاتات عالم زرقح جاما واقو كساب $350 كم زبتصح اتو كوبانيا حابيرولو أرتفشالاو بالحي ويدما أرتفشال إنتليجنس حدش سبورت مهيزو تمرامرتي بأرتفشالاو بالحي وي أرتفشال إنتليجنس تقيمهم فتحو زي تخالو قدلات فتحهم نت أرتفشالاو بالحي بوليس أم مكلخال قبني تقاملو خمزلو تفليتو بزي كازي مهندسات أرتفشالاو بالحي حدش عينت صوتا خمزو كم زخالو يحبرو اللو زوم AKQA أب سباه لتكال سرحو مهندسات كم زقلتو እቲ ኣርቲፊሻላዊ ብልሒ እንዝሃብዎ ሓበሬታት ተጠቂሙ ሓድሽ ስፒድ ጌት ዝተሰመየ ጸወታ ከም ዘማዕበለዩ እቲ ትካል ነዚ ሓሳብ ዝኸንቅዝ ዝወሰነሉ ምኽንያት ክሕብር እንከሎ ኣብቲ ምስ ኩባንያ ናይክ ብምዃን ከዳልዎ ዝወጠኑ ፕሮጀክት ኣብ መጻኢ ፍሉጥ ዓይነት ስፖርት ክኸውን ዝኽእል ጸወታ ብኣርቲፊሻላዊ ብልሒ ጌርና ዘይነማዕብል ብዝብል ዝተበገሰ ምዃኑ ይገልጽ መሃንድሳት ትካል AKQA ነዚ ግብራዊ ንምግባር መጀመርያ ናይ ኣስታት 400 ዓይነት ጸወታታት ስፖርት ኣምርን ሕግታትን ዝሓዘ ዳታ ናብቲ ሶፍትዌር መልእዎ ነቲ ፕሮጀክት መርሐት ዊትኒ ጀንኪንስ ከም ዝሓበረቶ እቲ ሶፍትዌር ናይቲ ዝሃብናዮ ዓይነት ጸወታታት ሓበሬታ ደርጋ ንኹሉ ብልክዕ ክርድኦ ኽኢሉ እዩ እንተኾነ ሓደ ውሳኔታት ንኽወስድ ምሳና ምልልስ ወይ ፊድባክ ይገብር ምንባሩ ክዝንጋዕ የብሉን ትብል ትዛረብ እቲ ሶፍትዌር ናይ ኣርቲፊሻላዊ ብልሒ ድሕሪ ብዙሕ ፈተነታት ኣብ መወዳእታ ሰለስተ ሓደስቲ ጸወታታት ክምህዝ ክኢሉ ብድሕሪ ዝቶም መሃንድሳት ነቲ ብኣርቲፊሻላዊ ብልሒ ዝተማህዘ ጸወታን ሕግታቱን ዝያዳ ንጹር ክታበት ጸረ HIV ክምዕብለሉ ዝኽእል መንገዲ ማዕቢሉ ኣካላትና ንሓደ ዓይነት ምስሊ ናይቲ ቫይረስ ጥራይ ከጥቅዕ ዘኽእሎ እዩ እንተኾነ ዝሓለፈ ሰሙን ኣብ መጽሔት ኔቸር ዝወፀ መጽናዕታዊ ጽሑፍ ከም ዘነጽሮ HIV ብስርዓተ ምክልኻል ኣካላትና ምእንቲ ኸይልለ ናብ ካልእ ዓይነት ስቴት 1 ዝተሰመየ ትሪመር ምስሉ ክቕይር ከም ዝኽእል ዝገልጽ እዩ እቶም ነዚ ምርምር ዘካየዱ ተመራመርቲ ወሲኾም ከም ዝሕብርዎ ምስሊ ንምግባር ኣብ ስራሕ ተጸምዱ ኣብ መወዳእታ ድማ እቲ ንኹሉ ዘማልአ ብዝተፈላለዩ ሰባት ንኽትጻወተሉ ዘየጸግም ጸወታ ስፒድ ጌት ኮይኑ ረኸብዎ ድሕሪ ተወሰኽቲ ግብራዊ ፈተነታትን ምምሕያሻትን ከዓ ነቲ ሓድሽ ዓይነት ስፖርት ድልው ክገብርዎ ኸኣሉ እቲ ሶፍትዌር ነቲ ዓይነት ስፖርት ጥራይ ኣይኮነን ምሂዙ ሎጎ እውን ኣቐዲሙ ብዝተዋህቦ ዳታ መሰረት ምግባር ክምህዘሉ ክኢሉ እዩ እቲ ኣርቲፊሻላዊ ብልሒ ነቲ ዝመሃዞ ጸወታ ዝሃቦ ጭርሖ ከዓ ምስ ኩዕሶ ተፋጠጥ ምእንቲ ከምታ ኩዕሶ ክትከውን ምእንቲ ልዕልታ ኩዕሶ ክትከውን face the ball to be the ball to be above the ball ዝብል እዩ ሓድሽ ስፖርት ስፒድ ጌት ብሽድሽተ ተጻወቲ ዝቆማ ጋንታታት ጽወት ኮይኑ ጋንታታት ኣዝዩ ዓቢ በሪ ወይ ኣፍደገ ጌት ይህልወን ነፍሲ ወከፍ ጋንታ ኩዕሶ ኣብ ትሕዘሉ እዋን ብኢድ ንሓድሕዶም እናተቐባበሉ ብእግሪ ናብቲ በሪ ጎል ንምእታው ይቐልዑ እንተኾነ ኩዕሶ ዝሓዘ ተጻዋታይ ነቲ ማእኸል ሜዳ ዝተተኽለ በሪ ከይትንክፍ ወይ ብኡ ከይሓልፍ ክጥንቀቕ ኣለዎ ጀንኪንስ ከም ትገልጾ ዝሓድሽ ዓይነት ስፖርት ካብ ሓደ ዓይነት ስፖርት ዝፈለቐ ዘይኮነስ ሕውስዋስ ናይ ዝተፈላለዩ ምዃኑ እዩ ስፒድ ጌት ድብልቕልቕ ናይ ራግቢ ኩዕሶ እግሪ ፍሪስቢን ክሮኪን እዩ
ዝተፈብረኸ ዜና ከዳሉ ዝኽእል artificial intelligence ማዕቢሉ ኣብ ዩኒቨርሲቲ ዋሽንግተን ዝመደበሮም ተመራመርቲ ባዕሉ ዝተፈብረኸ ዜና ክሰርሕ ዝኽእል ግሮቨር ኢሎም ዝሰመይዎ artificialaዊ ብልሒ ወይ artificial intelligence ከም ዘማዕበሉ ሓቢሮም እቶም ተመራመርቲ ከም ዝገልጽዎ ግሮቨር ካብ ሰባት ዝጽሕፍዎ ዜና ንላዕሊ ኣእማኒ ዝኾነ ናይ ሓሶት ዜና ከዳሉ ዝኽእል ምዃኑ እዩ ግሮቨር ብዘይወላ ሓንቲ ሓበሬታ ካብ ኣርእስቲ ተበጊሱ ጥራይ ባዕሉ ሓደ ኣእማኒ ዝኾነ ዜና ከዳሉ ይኽእል ግሮቨር ብኻልኦት artificial intelligence ፕሮግራማት ተጻሕፉ ናይ ሓሶት ዜናታት ብቐሊሉ ፈልዩ ከለለ ዝኽእል ብምዃኑ ነቲ ኣንጻር ዝተፈብረኸ ዜና ኣብ ኢንተርነት ዝካየድ ዘሎ ዘመተ ኣዝዩ ሓጋዚ ከም ዝኾነ እዩ ዝግለጽ እንተኾነ እዚ ሶፍትዌር እዚ ኣብ ኢድ ኣስጋእቲ ሰባት እንተወዲቑ ኣዝዩ ሓደገኛ ክኸውን ከም ዝኽእል ገለ ክኢላታት ስጋኣቶም ይሕብሩ እቶም ተመራመርቲ ነቲ ሶፍትዌር ምስ ናይ ዋሽንግተን ፖስት TechCrunch, New York Times, كمون Wired ዝተባህለ ናይ ዜና ኣሰናዳእቲ ትካል ድመሳሰል ዜና ንኽፍብረኽ ዝሃብዎ ኣርእስቲ ዘቕረቦ ገለ ክፋሉ እቶም ንፍዮ ንምክልኻል ዝተኸትቡ ህፃናት ካብቶም ዘይተኸትቡ ብሓሙሽተ ዕፅፊ ዝያዳ ብኦቲዝም ንኽጥቅዑ ዝለዓለ ዕድል ከም ዘለዎም ኣብ ዩኒቨርሲቲ ካሊፎርኒያ ዝመደበሮም ተመራመርቲ ኣብ መጽሔት Epidemiology and Community Health ኣብ ዘውፅኦ መጽናዕታዊ ጽሑፍ ጠቒሱ ይርከብ ዝብል እዩ እቶም ተመራመርቲ ከም ዝሕብርዎ እቲ ዝተፈብረኸ ዜና ዘዳሉ ሶፍትዌር ንኣስማት ናይ ዝተፈላለዩ ትካላትን ጋዜጠኛታትን ብምትሕውዋስ ቅድሚ ሕጂ ተሰሚዖም ዘይፈልጡ ናይ ትካላትን ሰባትን ኣስማት ክፈጥር ከም ዝኽእል እዩ ኣብ መወዳእታ እቶም ተመራመርቲ ግሮቨር ምዝርግሑ ኣዝዩ ሓደገኛ እኳ እንተኾነ ብኻልኦት ሶፍትዌራትን ዝፍብረኽ ዜናታት ብቕልጡፍ ኣብ ምልላይ ሓያል ብምዃኑ ግን እቲ ዝበለጸ መከላኸሊ ኣንጻር ናይ ሓሶት ዜናታት ከም ዝኾነ ይገልጹ ናይ መጻኢ ሕብሪ መካይን ሕብሪ መኪና እንጠማቲኣ ካብ ምስሓብ ሓሊፉ ብዙሕ መልእኽቲ ዘለዎ ብሓደ ሸነኽ ዘመናውነት ናይታ መኪና ዝገልጽ ክኸውን ከሎ በቲ ካልእ ድማ ንስብእና ወይ ፐርሰናሊቲ ናይቲ መራሕያ እዩ ዘመልክት ንመጻኢ ሕብሪ መካይን ብሩህ ኮይኑ ሕዋስ ወርቃውን ቀጠልያን ሕብሪ ዝዓብለሎ ከም ዝኸውን ክኢላት ሞያ ፕሮፌሰር ፓውሎ ቶሚኒሊ ይገልጽ እዚ ድማ ንምትእትታው ብኤሌክትሪክ ዝሰርሓ መካይን ዝእንፍት እዩ መምህር ኮሌጅ ዲዛይን ኮለን ጀርመን ፕሮፌሰር ፓውሎ ሰማያዊ ሕብሪ ምስ ስፖርት ብዘለዎም ትእስሳር ቀይሕ ሕብሪ ኣንጸባራቒ ብምዃኑ ከምኡውን ሓሙኽሽታይ ሕብሪ ንመጻኢ ዓብለልቲ ከም ዝኾኑ ሓቢሩ ብተወሳኺ ቀጠልያን ብሩራውን ሕብሪ ተጠላብነቶም ክጎድል ጸሊም ሕብሪ ድማ ከም ቀደሙ ዓብላሊ ኮይኑ ክቕጽል ትጽቢት ይግበር